ሰብ ግዳር ህዝቢ ኤርትራ ሰብ እዩ ህዝቢ ኢትዮጵያ ሰብ እዩ ህዝቢ ትግራይ ሰብ እዩ ህዝቢ አምሓራ ሰብ እዩ ህዝቢ ዓፋር እውን ሰብ እዩ ሞት ዝደሊ ደኣ መን እዩ እስከ ንገሩ ኣይፋልኒ ኹናት ይኹም ጭርሖና መጣቕዕቲ ንኹን ሕማቕ እንዳረኣና ሰብ ክምውት ኣዲኡ ክሕዝን ደቁ ኸዘኽትን ኣቦኡ ክኣዝን ሰብ ክስንክል ክቖሪ ክቆራረጽ ክዕውር ክጸምም ፍጹም ክጸራረግ ኣቱም ሰባት ሰብ እባኑ ድፍዓት ኣፍሪስና ግንባራት ሰቢርና ዓሰርተታት ኣሽሓት ማሪኽና ቐቲልና ጥዑም ዜና ኾይኑ መዐሸዊ ዓዋን ምዉታትካ ሓቢኻ ናይ ጸላኢ ይልዋን ወረይ ምእንቲ ምንታይ ዛንታታት እንዳፈጠርካ ህዝቢ መባልዒ መጻወት ዓለም ወድድኻ መጣልዒ ሰይጣንሲ ተደሪሩ እምብዛ ቐሲኑ ብህዝቢ ዝጻወቱ ኣሕዛብ ኣሰልጢን በቃ ያኽለና ኲናት ንጎ ንጎሆ ባእሲ ፈጣርን ከሎ ናይ ሽሻይ ናይ ራሕሲ እንታይ ዝጐድለና ገጽና እንተዓቲብና ሰንኪ ፍግም ጽልይ ምልስ ናብ ጐይታና ብትዕቢት ንቕጽና ክሳብ መዓሲና ሰለስተ ወለዶ መስዋእቲ እንዳተወራረሲ እትሕዘ ይፈልጥ ደላይ ፍትሐ እንተለ መጻርቱ ክስዕስዕ ምጻር ዘይከኣለ ንህዝቢ ኮነን ሕማሙ ተሃሙ ብእምኒ ዝፋጋእ ድንቁርና ዓቕሙ እዚ ህዝቢ ሰብ ስኢኑሎ ኣለኹልካ ዝብሎ ንሰላም ብሰላም ጅግና ዝውክሎ ፈጣሪ ደኣ የኸልካ ይበሎ እምበረካብ ሰብሲ ተሪፊ እዩ ዘሎ ሰብ ኢሎሚ ሰብ ህዝቢ ዝሃቦ ንኹናት ዝቃወም ኣብ ውሻ ጠጐደቦ ሰብ ሰብዩ ፈጣሪ ዝፈልጦ ብምሕረት ዝፈዲ ሕነ ዝሓንፈጦ ጓና የለን ኣዳም ዝወለዶ ብዘይካቲ እኩይ ዝቐየዶ ሰብ ንኹናት ሰብ